ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ዕለታዊ ዜናታት እኖ። ሰራዊት ፋሽስት ኣብይ ኣሕመድ ኣብ ልዕሊ ንብረትን ኣባይትን ዕንወት ዋላ እኳ እንተወረደ፣ በዚ ከይንተንበርከኽና ቃልስና ጠንኪርና ክንቕጽለሉ ኢና ኢሎም ግዳያት እዚ ግብረ እከይ ዝኾኑ ወገናት። ህዝቢ ትግራይ እውን በቲ ተረኺቡ ዘሎ ዓወታት ከይዓገበ ጸላኢና ንሓንሳእን ንሓዋሩን ንምድምሳስ ቃልሱ ከዛይድ ድማ ጸዊዖም ኣለዉ። ኣብቲ ቦታ ተረኺባ ዘዘራረበቶም ወኪልና መዓዙ ገብሩ ከም ዝስዕብ ክተቕርበና እያ። ሰራዊት ፋሽስት ኣብይ ኣሕመድ ካብ መሬት ትግራይ ተጸሪጉ ከም ዝወፅእ ምስ ፈለጠ፣ ዘሎን ዘየሎን ሓይሊ ኣኪቡ ውግእ ጻዕረ ሞት ከካይድ ቀንዩ። ኣብ ዝተፈላለዩ ከባብታት ትግራይ ኣብ ዝነበሩ ውግኣት ድማ ብሰራዊት ትግራይ ተደምሲሱን ተማሪኹን እዩ። ናይዚ መቐጸልታ ኣብ ውግእ ወፍሪ ኣሉላ ሰራዊት ፋሽስት ኣብይ ኣሕመድ ካብ ዝተፈላለዩ ከባብታት ትግራይ ተኣኻኺቡ ንምህዳም ፈቲኑ። ጅግና ሰራዊት ትግራይ እናሰዓበ ብዝወሰደሉ ዘየዳግም ስጉምቲ መገዳ መገዲ ዝረኸቦ ኣባይትን ንብረትን ገባራት እናቃጸለ ከቢድ ጉድኣት ኣብጽሕሎም እዩ። ዓብዪ ዓዲ የጨላ ኣብ ዝነበረ ውግእ ሰራዊት ፋሽስት ኣብይ ኣሕመድ ኣብ ወረዳ ኣበርገለ የጨላ፣ ኣብ ከተማ የጨላ፣ ምርጊት፣ ቆፋኦ፣ ሸውዓተ ሕጉምን ካልኦት ብርክት ዝበሉ ከባብታትን ብዙሓት ኣባይትን ንብረትን ኣዕንዩን ኣበሳቢሱን እዩ። ግዳይ እቲ ቃጸሎ ዝኾኑ ገባር እቲ ዝበጽሖም ጉድኣት ቁጠባውን ስነ ልቦናውን ቅልውላው ከም ዝፈጠረሎም ይዛረቡ። ጸላኢ መጺኡ ተባሂሉ ቆልዓ ምስ ሰበይቲ ኩሉ ሃዲሙ እዩ። ኩሉ ምስ ሃደመ ግን ኣንሕና ኣብ ብርሕቐት ኮይንና እንትንርኢ ኣማዕዲና ገዛ ይኹን ሓሰር ይኹን ቃንጫ ይኹን ኩሉ ዝቐረየት ሓንቲ ዝቐረየት ብዘየላ ኩሉ ኣቃጺልዎ ኸይዱ። ኩሉ ኣቃጺልዎ ምስ ኸደ ግን ኣንሕና ድሕሪኡ ሰዓት ምስ ሓለፈ ተመሊስና መጺና። ተመሊስና ምስ መጻና ግን ገዛ ይተርፍ፣ ሓሰር ይቐሪ፣ ቃንጫ ይቐሪ፣ ሽኳይ ካሊእ ሓጹር ብዘይቀሪ ኣቃጺሎሞ ኸይዶም። ኣንሕና ግን ከምዚ ለለ መንግስቲ ብሱር ተሰሚዑ ተርእዩ እውን ኣይፈልጥን። ገዛን ቃንጫን ሓሰርን ግን ዝተረፈ ነገር የለ። ብሙሉእ ኣቃጺሎሞ እዮም ኸይዶም። ካብ ሸውዓተ ሕጉም ጀሚሩ እስካብ የጭላ ማለት እዩ። ገዝኦም ዝተቓጸሎም ገባር መገዛ ገዝኦም ምርኣይ ኣስካሕኪሕዎም ካብ ዓዶም ወፂኦም ኣብ ዘመድ ተደሪቦም ይነብሩ ከም ዘለዉ ዝሓበረልና ድማ ወዶም እዩ። እቲ ካብ 20 ዓመት ዘይበልጽ መንእሰይ ወዶም ወለደይ በቲ ዝረኣይዎ ነገር ሓዚኖም ገዝኦም ኣጽሊእዎም ምስ ቆልዕቶምን ጥሪቶምን ኣብ እንዳ ዘመድ ኣዕቂቦም ኣለዉ ይብል። እንታይ ክንርእየሉ ኢሎም ምስ ተቓጸለ ምስ ረኣይዎ፣ እንታይ ክንርእየሉ ኢሎም ምሳኦም መጺኦም ነይሮም። ካብ መንገዲ እዮም ተመሊሶም ምስ ረኣይዎ። ሓሙሽተ ገዛ ነይሩ። ሓሙሽተ ገዛ ነይሩ ምስ ኣኽሉ፣ ምስ ኩሉ ንብረቱ ሃምለለዎ ስለ ዝተቓጸለ፣ ኸዚ ደማይ ልዕሊ 25 ዝኣክል ኣርጊ እኽሊ ሃምለለዎ። ኦሪ ካብኡ 12 ከፍቲ ነይረ። ቃንጫ ሃምለለዎ፣ ሓሰር ሃምለለዎ። ኸዚ ብኣፈን ተትሒዘን ማለት እዩ። እዘን 12 ከፍቲ ብኣፈን ተትሒዘን። እኽልና ቀለብና ስለ ላቃጸሎ ብኣፍና ዳርጋ ክንተሓዚና ማለት እዩ። ኸዚ ናተይ ክዳነይ ሓንቲ ክዳነይ ኣውጻኹ። እዘን ተኸዲነ እኒኦኹ እየ ማለት እዩ። ክዳነይ ሃምለለዎ። ዝኾነ ኩሉ በቃ ላውፀስ ክዳንናስ የብልናይ ማለት እዩ። እቲ ግፍዐኛ ሰራዊት ሓይሉ ጸንቂቑ ዝፈጸሞም ግፍዕታት ከሕልፍዎ ኣይከኣሉን። ኣብቲ ካብ ዓብዪ ዓዲ ክሳብ የጭላ ዝቐነየ ርሱን ውግእ ብሰራዊት ትግራይ ተደምሲሱ እዩ። ሬሳታቱ ፈቐዶ ጽርግያ ተዘሪኡ ይርከብ። እዞም ነበርቲ ድማ ኣብ መላእ ትግራይ ዝርከብ ዘሎ ዓወትን ሰራዊት ትግራይ መቐለ ምቁጽጻሩን ዝፈጠረሎም ፍስሃ ዓብዪ ምዃኑ ሓቢሮም እዮም። ኸዚ ናይ መቐለ ተትሒዙ ተሓጓስና ወሰን የብሉ ብስሩ። ደረት የብሉ። ተደምሲሱ ምስ ተባሃለ እውን ኣንሕና ኣብ ገዛና ኮይንና ዝተደሰትናዮ ወሰን የብሉ ብስሩ፣ ጠቕላላ ወሰን የብሉ። ብስሩ ዳርጋ ዘይተቓጸለ ኢልና ኢና ንሕና። ተቓጺሉ እውን ክበሃል ኣይከኣል እዩ። እግዚኣብሔር ይፈልጥ። እግዚኣብሔር ዝፈጠራ ትንፋስ ሃህታ ለይብላ እያሕድራ ኣምላክ ይፈልጥ። እንኳዕ ጸላኢና ተደምሰሰ። ድሕሪ ገዲም ልመጽእ ጸላእ እውን ኩልና ንወፍር ኢና ኣይትልምና። ሓጎስ፣ ሓጎስ ብጣዕሚ ደስታ፣ ብጣዕሚ ደስ በሃሊ፣ ብጣዕሚ ኢና ተሓጒስና። ና ገዛ ሰሓዘና ኢና። ካብ ዓብዪ ዓዲ ክሻብ የጭላ ሸፊናራ ተደምሲሱ ምስ ተባሃለ ብጣዕሚ ኢና ና ገዛስ ምስሮ ጸገም የብሉ። ቀስ ኢልካ ክጽረ እዩ። ኳዕ እዚ ጸላኢ እዚ ተደምሰሰ እምበይ ናይ ገዛማ ጸገም የብሉ። ዋላ እኳ ብርክት ዝበሉ ዓወታት እንተተረኸቡ፣ እቲ ቃልሲ ገና ኣይተዛዘመን። ሕዚ እውን ኣብ ዝተወሰኑ ከባብታት ትግራይ ዘለዉ ሰራዊት ፋሽስታውያን ክሳብ ዝጽረጉ ቃልሲ የድሊ። ሙሉእ ገዛውቶምን ንብረቶምን ዘቃጸለሎም ነበርቲ ድማ ሕዚ ዝጽበየና ከም ቀደምና ምውፋር እምበር ንጸላኢ ኢድካን እግርኻን ኣጣሚርካ ምጽባይ ኣይሕሰብን በሃልቲ እዮም። ድሕሪ ኩልኻ ምጥፋእ ኩልኻ ምውፋር። ገዲም ቀደም ባዕዳዊ መንግስቲ ትመጽእ ተለ እኮ ይዕበይ ይንኣስ ቀሺ ይኹን፣ መን ዓብዪ ይኹን ንእሽትን ኩልኻ ምፋር እዩ እምበይ። ሃምዘለ መንግስቲ ተመጺኡማ እንታይ ኢልካማ ከፍ ኢልካ ከይጸንሕ ከንቱ ሞት ኣይምወት እዩ። ሃምዘለ ተሰሚዑ ተርእዩ እውን ኣይፈልጥን። ብዝና እውን መጻሕፍቲ እውን እኒኦ ሃምዘለ ኣይናይ ኩልኻ ምፋር እዩ እምበይ እንታይ ደኣ። ባይ መንእሰይማ ብስሩ ክንዓጥቕ ኣለና ማለት እዩ። ከለ ኸዚ ለሻ ኸዚ ኢለ ሃምዚ ለለ ግፍዒ የረኣይና ነርና የበጽሐና ነይሩ። ኸዚ ግን ግፍዒ በጺሕና ሰብ ዝበጽሖ በጺሕና ማለት እዩ። ካብ ናጋን ጎ ሒዝና ኸዚ ክንዓጥቕ ኣለና ብስሩ። ግድምልየ ካብ ቀለብና ምባል ማለት እንታይ እኒኦ ግን ካብ ክዳንና ምቅጻል፣ ካብ ንብረትና ምቅጻል፣ ካብ እንስሳና ኣፈን ምትሓዝ ማለት እንታይ ገይድም እንታይ ክንርእየሉ ማለት እዩ። እንታይ እኒኤና ኣብዚ ክፍል ኣብል ገይድም። ግና ሰራዊት ትግራይ ኣብዚ ሕዚ እዋን ዓወት ኣብ ልዕሊ ዓወት ደራሪቡ እናዓተረ እዩ። ኣብ ብርክት ዝበሉ ከባብታት ትግራይ ኣብ ዝቐነየ ውግእ ካብ ዝረኸቦ ዓወት ብተወሳኺ እታ ዓይኒ ትግራይ ዝኾነት መቐለ እውን ኣብ ቁፅፅሩ ኣትያ ኣላ። እቶም ዝተረፉ እሬራይ ካብ መሬት ትግራይ መሊኦም ክሳብ ዝጓሓፉ ቃልሲ ህዝቢ ትግራይ ብሩስን ወነ ክቕጽል ይግባእ ይብሉ እቶም ወሃብቲ ርእይቶ። ሃለዋትናን ድሕንነትናን ብቕልጽምና። ወኪል ድምፂ ወያነ ትግራይ መዓዝ ገብሩ ካብ ሓራ መሬት ትግራይ። ፋሽስት ኣብይ ኣሕመድ ንትግራይ ኸቢቡ ህዝቢ ብጥሜት ንምውዳእ ይገብሮ ዘሎ ሽርሕን ኣብ ስራሕቲ ሰብኣዊ ሓገዝ ይፈጥሮ ዘሎ ዕንቅፋትን ጠጠው ኣቢሉ ነቲ ጸገም ብሰላማዊ መንገዲ ንምፍታሕ ቅሩብ እንተ ደኣ ዘይኮይኑ ሓየት ሰራዊት ትግራይ ዝጀመሮም ወታደራዊ ወፍርታት ከም ዝቕጽለሉ ኣባል ሴንትራል ኮማንድ ዝኾኑ ተጋዳላይ ጀነራል ጻድቃን ገብረትንሳኤ ገሊጾም ኣለዉ። ብኻልእ ወገን እቲ ኣብ ትሕቲ መንግስቲ ትግራይ ዝተጣየሸን ኣንጻር ወረርቲ ይካየድ ዘሎ ህዝባዊ ኲናት እናመርሐ ዝርከብን ሴንትራል ኮማንድ ብፕሬዝደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል እናተመርሐ ኣብ ወታደራዊ፣ ፖለቲካዊ፣ ዲፕሎማስያውን ቁጠባውን ሸነኻት እቲ መኸተ ማይን ጸባን ኮይኑ ወሳናይ መሪሕነት እናሃበ ከም ዝርከብ ተጋዳላይ ጀነራል ጻድቃን ገብረትንሳኤ ሓቢሮም ኣለዉ። ኣብዚ ጉዳይ ዝተዋደደ ጸብጻብ እውን ክህልወና እዩ። ከም ዝስዕብ ድማ ክቐርበልኩም እዩ። ኣብ ትሕቲ መንግስቲ ትግራይ ዝተጣየሸን ነቲ ህዝቢ ትግራይ የካይዶ ዘሎ ህዝባዊ መኸተ ይመርሕ ዘሎን ሴንትራል ኮማንድ ኣባል ዝኾኑ ተጋዳላይ ጀነራል ጻድቃን ገብረትንሳኤ ምስ ሮይተርስ ኣብ ዘካየድዎ ቃለ መሕተት፣ መንግስቲ ትግራይ ነቲ ምስ ጉጅለ ፋሽስት ኣብይ ኣሕመድ ዝተፈጥረ ጸገም ብሰላም ንምፍታሕ ካብ ብጉሓቱ ቅሩብ ከም ዝነበረን ፋሽስት ኣብይ ኣሕመድ ግና ኲናት ንምውላዕ ተረቢጹ ከም ዝነበረን ሓቢሮም። ንሶም ምስ ካልኦት ግዱሳት ወገናት ብምዃን ነቲ ሽግር ሰላማዊ መዕለቢ ንኽረክብ ከም ዘሸማግሉን ብሰንኪ ክቱር ድሌት ኲናት ፋሽስት ኣብይ እቲ ጻዕሪ ከም ዝፈሸለን ብድሕሪ እዚ ከም ኩሉ ትግራዋይ ኣብ ጎኒ ህዝቦም ተሰሊፎም ንምቅላስ ናብ ሜዳ ከም ዝወረዱን ሮይተርስ ገሊጹ ኣሎ። ፋሽስት ኣብይ ነቲ ብፖለቲካዊ መንገዲ ክፍታሕ ይኽእል ዝነበረ ጉዳይ ብሓይለ መልጢ ንምፍታሕ ከም ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ድሮናት ሕቡራት ዓረብ ኢማራትስን ዝበሉ ሓይልታት ተሰሊፉ ኣብ ትግራይ ወራር ብምፍጻም ዘስካሕክሕ ግፍዕታት ከም ዝፈጸመን ዝሓበሩ ተጋዳላይ ጀነራል ጻድቃን፣ ህዝቢ ትግራይ ግና በዚ ኩሉ ብድሆታት ከይተሰኮነ ባዕሉ ብዝመረጾ መንግስቲ እናተመርሐ ንወራር ሰራዊት ፋሽስት ኣብይ ሕቑኡ ጎዝዩ ክሃድም ከም ዝገበሮ ኣፍሊጦም። ድሕሪ እቲ ከቢድን ዘሰንብድን ወተሃደራዊ ስዕረታት ፋሽስት ኣብይ ምቁራጽ ተኹሲ ገይረ ኣለኹ እናበለ ንትግራይ ከቢቡን ኩሎም በርታት ናይ ምድርን መጓዓዝያን ብምዕጻው ከም ኤሌክትሪክን ኢንተርኔትን ዝበሉ ግልጋሎታት ብምቁራጽን ድልድላት ብምዕናውን ህዝቢ ትግራይ ብጥሜት ንምውዳእ ይሰርሕ ከም ዘሎን ኣብ ስራሕቲ ሰብኣዊ ሓገዛት ድማ ዓብዪ ዕንቅፋት እናፈጠረ ከም ዝርከብን ተጋዳላይ ጀነራል ጻድቃን ተዛሪቦም። እቲ ፋሽስታዊ መራሒ ካብዚ ተግባራቱ እንተዘይተቖጢቡ ሓየት ሰራዊት ትግራይ ነቶም ዝጀመሮም ወተሃደራዊ ወፍርታት ብምቕጻል ንሽርሕን እከይን ተግባራት ፋሽስት ኣብይ ኣሕመድ ከም ዘበርዕን ድማ እቶም ጀነራል ሓቢሮም። ኣብዚ ሕዚ እዋን ልዕሊ 90 ሚእታዊ መሬት ትግራይ ኣብ ትሕቲ ቁፅፅር ጀግና ሰራዊትና ከም ዝርከብን ማሕበረሰብ ዓለም ነቲ ኣብ ኣዝዩ ኣሰካፊ ዝኾነ ሰብኣዊ ቅልውላው ዘሎ ህዝብና ንምሕጋዝ ኣብ ዝገብሮ ፃዕሪ መንግስቲ ትግራይ ኩለመዳያዊ ሓገዝ ከም ዝገብረሉን ተጋዳላይ ጀነራል ፃድቃን ኣረዲኦም። ኣብ መወዳእታ ድማ ነቲ ኣንጻር ኩሎም ወረርቲ ይካየድ ዘሎ ህዝባዊ መኸተ ከተሓባብር ብመንግስቲ ትግራይ ዝተጣየሸን ብፕሬዚዳንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ዝምራሕን ሴንትራል ኮማንድ ኣብ ጉዳይ ሰላምን ኲናትን ኣገዳሲ ዝኾነ ኣመራርሓ እናሃበ ከም ዝርከብ ብምግላጽ፣ ኣባላት ሴንትራል ኮማንድ ማይን ጸባን ኮይኖም እውን ኣብ ወሰንቲ ዝኾኑ ወተሃደራዊ፣ ፖለቲካውን ዲፕሎማስያውን ቁጠባውን ዋኒናት እቲ መኸተ መሪሕነቶም እናተጻወቱ ከም ዝኾኑ ተጋዳላይ ጀነራል ጻድቃን ገብረትንሳኤ ገሊጾም። ፋሽስት ኣብይ ኣሕመድ ምቁራፅ ተኹሲ ኣውጀ ኣለኹ እናበለ ድሌት ሰላም ከም ዘለዎ ንምምሳል ዋላ እንተፈተነ፣ ብተግባር ግና ኣብ ልዕሊ ተጋሩ ማእሰርቲ ይፍፅምን ኣንጻር ሰላም ይሰርሕን ከም ዘሎ ተገሊጹ። ጅግና ሰራዊት ትግራይ ኣብ ልዕሊ ፋሽስት ኣብይ ኣሕመድ ዘመዝገቦ ድሙቕ ዓወት ዘይተገመተን ኣብ ኲናት ትግራይ ሓዱሽ ምዕራፍ ዝኸፈተን ክስተት ከም ዝኾነ ኢንተርናሽናል ክራይሲስ ግሩፕ ብቕድሚ ትማሊ ኣብ ዘውፅኦ ጸብጻብ ሓቢሩ ኣሎ። ፋሽስት ኣብይ ነቲ ኲናት እንትውልዕ ብድሮናት ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን እናተደገፈ ወታደራዊ ልዕልነት ዝነበሮ ይመስል ነይሩ ዝበለ ክራይሲስ ግሩፕ፣ ድሕሪ ኣዋርሕ ግና ሰራዊት ፋሽስት ኣብይ ኣብ ዓውደ ኲናት ከም ዝተስዓረ፣ ሓየት ሰራዊት ትግራይ ብዓወት ተጸንቢሉ ናብ መቐለን ካልኦት ከተማታትን ከም ዝኣተወን፣ እዚ ድማ ኣዝዩ ዘስደምም ወታደራዊ ዓወት ከም ዝኾነን እቲ ትካል ሓቢሩ ኣሎ። ፋሽስት ኣብይ ድሕሪ ስዕረቱ ምቁራፅ ተኹሲ ከም ዝኣወጀን ድሌት ሰላም ከም ዘለዎ ዋላ እንተመሰለ፣ ብተግባር ግና ሕዚ እውን ከም ኣመሉ ኣንጻር ሰላም ይሰርሕ ከም ዘሎ፣ ኣብ ልዕሊ ሰብኣዊ ረድኤት ዓብዪ ዕንቅፋት እናፈጠረ ከም ዝርከብ፣ ከም ኤሌክትሪክን ባንክን ዝበሉ መሰረታዊ ኣገልግሎት ከም ዘቋረፀን ንተጋሩ ብኣልማሚት እናኣሰረ ከም ዝርከብን እቲ ጸብጻብ ኣመልኪቱ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸለሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐጸሉ እዮም። ኣብ ከተማ ኣዲስ ኣበባ ዝርከቡ ተጋሩ ብኣልማሚት ይእሰሩን ይጋፍዑን ከም ዘለዉ ቢቢሲ ጸብጺቡ። ከም ሓበሬታ ቢቢሲ፣ ኣብ ከተማ ኣዲስ ኣበባ ኣብ ልዕሊ ዝነብሩ ተጋሩ ብኣልማሚት ይወርድ ዘሎ ማእሰርትን ምግፋዕን እናወሰኸ ከም ዝኾነ ጸብጻባት የመላኽቱ። ግዳያት ማእሰርትን ምግፋዕን ዝኾኑ ወገናት ከም ዘዘራረበ ዝሓበረ ቢቢሲ፣ ሰራሕተኛታት ጸጥታ ነዞም ጥቕዓታት ካብ መሬት ተላዒሎም ኣብ ልዕሊ ተጋሩ ከም ዝፈጸምዎም ኣፍሊጡ። ፋሽስት ኣብይ ኣሕመድ ዳግም ዝጀመሮ ማእሰርቲ ተጋሩ ካብቲ ዝሓለፈ ሰሙን ጀሚሩ ተጋዲዱ ከም ዝቐጸለን፣ ብፍላይ ድማ ኣብ ከተማ ኣዲስ ኣበባ ማእሰርቲ ተጋሩ ብዝኸፍአ መልክዑ እናተፈጸመ ከም ዝርከብን ኣብ ናይ ሶኒ ዜናና ምሕባርና እውን ይዝከር እዩ። እዚ ከምዚ ኢሉ እናሃለ፣ ዓለም ለኸ ፌዴሬሽን ጋዜጠኛታት ፋሽስት ኣብይ ኣሕመድ ብዛዕባ ኲናት ትግራይ ኣብ ልዕሊ ዝጸብጸቡ ጋዜጠኛታት ይፍጽሞ ዘሎ ዓፈናን ማእሰርትን ብምኹናን ነቲ ተግባር ጠጠው ንኸብል ጸዊዑ ኣሎ። እቲ ዝዓበየ ውዳበ ጋዜጠኛታት ዓለምና ዝኾነ ዓለም ለኸ ፌዴሬሽን ጋዜጠኛታት ማለት እውን IFJ ትማሊ ኣብ ዘውፅኦ መግለጺ፣ ፋሽስት ኣብይ ኣሕመድ ኣብ ትግራይ ኲናት ካብ ዝውልዕ ጀሚሩ ብዛዕባ ኲናት ትግራይ ኣብ ልዕሊ ዝጸብጸቡ ጋዜጠኛታት ሰፊሕ ዝኾነ ምግፋፍን ማእሰርትን እናፈጸመ ከም ዝኾነ ኣመልኪቱ ኣሎ። ኣብቲ ዝሓለፈ ሰሙን ጥራሕ ብዙሓት ጋዜጠኛታት ከም ዝተኣሰሩ ዝሓበረ እቲ ፌዴሬሽን ነቲ ተግባር ብትረት ኾኒኑ። ኢትዮጵያ ኣብዚ ሕዚ እዋን ብናጽነት ፕረስ ከም ሽንቲ ግመል ንድሕሪት ተመሊሳ ኣላ ዝበለ IFJ፣ ፋሽስት ኣብይ ኣብ ልዕሊ ጋዜጠኛታት ይፍጽሞ ዘሎ ዓፈናን ማእሰርትን ጠጠው ንኸብል ኣተሓሳሲቡ። ብዘይካዚ ፋሽስት ኣብይ ኣብ ልዕሊ ወጻእተኛታት ሰብ ሞያ መራኸብቲ ሓፋሽ እውን ተመሳሳሊ ስጉምቲ ከም ዝወሰደን ኣገልግሎት ኢንተርኔትን ብተደጋጋሚ እውን ከም ዝዓጸወን ኣመልኪቱ ኣሎ። ኣብ ከቢድ ሃገራዊ ቅልውላው ጥሒሉ ዝርከብ ስርዓት ፋሽስት ኣብይ ኣሕመድ ኣብ ዝተፈላለያ ሃገራት ዓለም ካብ ዘለዋ ኤምባሲታት ኢትዮጵያ እተን ልዕሊ ፍርቂ ዝኾና ከም ዝዓጹ ብወግዒ ኣፍሊጡ ኣሎ። ኢትዮጵያ ኣብዚ ሕዚ እዋን ኣብ ዝተፈላለያ ሃገራት 59 ኤምባሲታትን ኣብያተ ጽሕፈት ቆንስላን ከም ዘለዋ፣ እተን 30 ድማ ክዕጸዋ ከም ዝተወሰናን ኣዲስ ስታንዳርድ ጸብጺቡ ኣሎ። በዚ መሰረት ኣብ ሎስ ኣንጀሎስ፣ ሚኔሶታን ፍራንክፈርትን ዝርከባ ኣብያተ ጽሕፈት ክዕጸዋ እየን። ኣብ ዋሽንግተን ዲሲ ካብ ዝነበሩ ሰራሕተኛታት ኤምባሲ ኢትዮጵያ እቶም 18፣ ኒውዮርክ ኣብ ዝርከብ ሚስዮን ውድብ ሕቡራት ሃገራት ካብ ዝነበሩ ሸሞንተ ዲፕሎማሰኛታት ድማ እቶም ሓሙሽተ ናብ ሃገሮም ንኽምለሱ ተኣዚዞም ኣለዉ። ምዕጻው እተን ኤምባሲታት ወጻኢ ንምንካይ ተባሂሉ ከም ዝተወሰነ ሚኒስትር ጉዳያት ወጻኢ መንግስቲ ፋሽስት ኣብይ ኣሕመድ ዋላ እኳ እንተገለጸ፣ እቲ ሓቀኛ ምኽንያት ግና ኲናት ትግራይን ኣሃዳዊ ስርዓትን ናይ ምትካል ድሌት ፋሽስት ኣብይ ኣሕመድ ዘስዐቦ ከቢድ ሃገራዊ ቅልውላው፣ ዝቕባበ ቁጠባን ዝለዓለ ሕጽረት ሸርፊ ወጻእን ከም ዝኾነ ተንተንቲ ፖለቲካ እናገለጹ እዮም። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊነ ኣለኹ። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።